ኣብ ውሽጢ 3 ደቂቕ ጥራይ 20 ሚልዮን ዘታለለ፣ ንሱ ሰሪሐዮ እዩ ዝብል፣ ግን 20 ሚልዮን ዘታለለ። ብጀካ እዚ ብዝወስዶ ዝነበረ ሓሽሽ እውን ዝገብሮ ኣይፈልጥን እዩ ነይሩ። ሰኺሩ ሄሊኮፕተር ዝውር፣ ብቢልዮናት ዝግመት ገንዘብ ካብ ህዝቢ ብምትላሉ ብዓይኒ መንግስቲ ካብቶም ተደለይቲ ሓደ ሰብ እዩ ጆርዳን ቤልፎርት። How the fuck do you actually sell this pen? ሎማዓንቲ ሓንቲ ንውሕ ዝበለ እዋን ኣቋሪጽናያ ዝነበርና ሓቀኛ ፍጻመታት እንነግረላ መደብ ክንጅምራ ኢና። ጆርዳን ቤልፎርት ኣብ ኩዊንስ ኒውዮርክ እዩ ተወሊዱ። ካብ ንእስነቱ ጀሚሩ ነገራት ኣብ ምሻጥ እዩ ዝዋፈር ነይሩ። ምስ ሓደ ናይ ቁልዕነት ዓርኩ ካብ ስታይሮፎም መዝሓሊት ናይ ጥልያን በረድ ወይ ኢታልያን ኣይስ ብምሻጥ ክሳብ 20,000 ዶላር ከም ዘእተዉ ይንገር። ነዚ ገንዘብ ሒዙ ኣብ ሜሪላንድ ዩኒቨርሲቲ ቤት ትምህርቲ ሕክምና ስኒ ክመሃር መደብ ነበሮ። ኣብኡ ግን ሓደ መዓልቲ ጥራይ እዩ ጸኒሑ። ምኽንያቱ ድማ እቲ ዲን ወይ ሓላፊ ናይቲ ሕክምና ስኒ ገንዘብ ዝርከቦ ሞያ ከም ዘይኮነ ስለ ዝነበሮ እዩ። ቤልፎርት ዝደልዮ ዝነበረ ድማ ገንዘብ ጥራይ ነይሩ። ስለዚ ስጋ ኣብ ምሻጥ ተዋፈረ። ኣብ ሰሙን ድማ ክሳብ 5,000 ፓውንድ ስጋ ክሸይጥ ጀመረ። እዚ ንግዲ እዚ ግን ነዊሕ ኣይጸንሐን። ኣብ መበል 25 ዓመቱ ናብ ክሳራ ክኣቱ ጀመረ። ብድሕሪዚ ኣብ ሓደ ዓቢ ትካል ከም ስቶክ ብሮከር ወኪል መሸጣ ኮይኑ ስራሕ ጀመረ። ኣብኡ ድማ ናይ መወዳእታ ዕላምኡ ረኸበ። ነዊሕ ተቖጺሩ ድሕሪ ምስራሕ ኣብ መወዳእታ ስትራተን ኦክመንት ዝበሃል ትካል ናይ ወፍሪ ትካል ንምዕዳግ እኹል ገንዘብ ረኸበ እሞ እቲ ትካል ከፈቶ። ገለ ካብቶም ናይ ቁልዕነት ኣዕሩኽቱ ከም በዓል ኣንድሪውን ኬኒ ግሪንን ከምኡውን ዳንኤል ፓሮሽን ዝኣመሰሉ ምስኦም ቆጸሮም። ኣቦኡ እውን ከይተረፈ ኣብዚ ስራሕ ድሒሩ ተጸንበረ። እዚኦም ሓደ ዕላማ ጥራይ ዘለዎም ቆራጻት ሰባት ነበሩ። ሰሪሖም ድማ ብዙሕ ሚልዮናት ኣኻዕበቱ። ቤልፎርት ኣብ መበል 34 ዓመቱ ጥራይ ልዕሊ 20 ኩባንያታት ናብ ህዝባዊ መሸጣ ኣእትዩ ነበረ። ሃብቱ ድማ ኣዝዩ ዓበየ። ይኹን እምበር ኩሉ ፍጹም ኣይነበረን። ቤልፎርት ትካሉ ኩሉ ግዜ ጽቡቕ ሓሳብ ስራሕን ከም ዘለዎ እኳ ይዛረብ እንተነበረ፣ ነገር ግን እታ ኩባንያ ፓምፕ ኤንድ ዳምፕ ዝበሃል ወይ ከኣ ዋጋ ብምውሳኽን ብምጉዳልን ብዝበሃል ሜላ ብተደጋጋሚ ነቲ ናይ ሕጊ ደረት ይጥሕስ ምንባሩ እዩ ዝዝረብ። እዚ ውዲት እዚ ንዋጋ ሓደ ኣክስዮን ንበዓል ዋናታት ኣክስዮንን ንምጥቃም ተባሂሉ ዋግኡ ብምውሳኽ ወይ ድማ ብምጉዳል ዝቖመ እዩ። ዋግኡ ምስ ወሰኸ እቶም ዋናታት ዓቢ መኽሰብ ንምእታው ብቕልጡፍ ይሸጥዎ። በዚ ድማ ብዙሕ ኣክስዮን ናብ ዕዳጋታት ስለ ዝፈሱ ዋጋታቶም ብህጹጽ ይወርድ። እቶም ነቶም ኣክስዮን ሒዞም ዝተረፉ ሰባት ድማ ብዙሕ ገንዘብ ይኸስሩ። እቲ ንሱ ዝዕድጎም ዝነበሩ ኣክስዮናት እውን ኣገደስቲ ኣይነበሩን ወይ እውን ኣዝዮም ንኣሽቱ እዮም ነይሮም። እቲ ዋጋ ዝወጽእ ዝነበረ ግን እቶም ሰዓብቱ ነቲ ኣክስዮን ብቕልጡፍ መታን ክሸጥዎ ናይ ሓሶት ወረታትን እዋናዊ መግለጺታትን ብምዝርጋሕ እዩ ነይሩ። ብጀካዚ ሰራሕተኛታቱ ኣብ ትሕቲ ልዑል ጸቕጢ ዘለዎ ብዙሕ ሰራሕተኛታት ዘለዎ ኮይኖም ንኸፍሩ ዝኽእሉ ኣውፈርቲ ናይ ውሕስነት ሰነዳት ይሸጡ ነይሮም። ኣብ ከምዚ ዝበለ ክፍልታት ዓቢ ናይ ስትራቴጂካዊ ፍጻመታት ይስራሕ ነይሩ። ኣሉታዊ ቃላት ብዘይምጥቃምን ዓማዊል ኣብ ካልእ ቦታታት ከይዶም ምርምር ከይገብሩ ብምዕጋትን ብዙሕ ኣኻዕበቱ። እዚ ኣብ ህይወትካ ሓደ ግዜ ጥራይ ዝርከብ ዕድል እዩ። ብዙሓት ሰባት ኣብቲ ብቕልጡፍ ዝዓቢ ዝነበረ ትካል ክሰርሑ ይደልዩ ነበሩ። መብዛሕትኦም ድማ ትሑት ትምህርቲ ዘለዎምን ገንዘብ ዘይብሎም ወይ ብገንዘብ ዝተሸገሩ መንእሰያት እዮም ነይሮም። ከምዚ ዝበለ ሰራሕተኛ ምቑጻር ሕማቕ ምርጫ ክኸውን ይኽእል እዩ። ንቤልፎርት ግን ብኣንጻሩ እዩ። ንሰራሕተኛታቱ ናብቲ ንሱ ዝደልዮም ብሉጽ ሓሳብ ክቐርጾም፣ ዕዳጋ ኣክስዮን ከናውጹ ፍቓደኛታት ዝኾኑ ገንዘብ ዝሰኣኑ ሃደንቲ ሰራዊት ክሃንጽ ይኽእል ነበረ። ስትራታናይትስ ዝብል ቅጽል ድማ ሃቦም። ገለ ካብ ዝጥቀመሉ ዝነበረ ስትራቴጂ ናይ ማደን ኣክስዮን ብኣስታት 5 ዶላር ሒዞም ነበሩ። እቲ ዕዳጋ ምስ ተኸፍተ ድማ ንሱ በቲ ናይ ቦይለርስ ሩም ስርሒቱ ብምጥቃም ብኡ ንብኡ ነቲ ዋጋ ናብ ኣስታት 20 ዶላር ክብ ኣበሎ። ብድሕሪዚ ድማ ነቶም መሳርሕቱ ደዊሉ ነቲ ኣክስዮን ክሸጥዎ ነገሮም። ሓደ ካብቶም ዓበይቲ ዓወታቱ ነቲ ናይ ስቲቭ ማደን ብራንድ ናብ ህዝባዊ መሸጣ ምውጽኡ እዩ ነይሩ። መብዛሕትኡ መኽሰብ እውን ኣከበ። በዚ ስርሒት እዚ ኣብ ውሽጢ 3 ደቓይቕ ጥራይ ኣስታት 20 ሚልዮን ዶላር ረኸበ። ይኹን እምበር ሚልዮናት ዶላራት ምእካብ ወይ ምህላውን ንቤልፎርት ጠጠው ኣየበሎን። ዝያዳ ይደሊ ነበረ። ኣብ ልዕሊ ዕዳጋ ኣክስዮን ዝያዳ ቁጽጽር ንምህላው ድማ ካልእ ናይ ክንፊ መሸጣ ትካል ፈጠረ። ነገር ግን ክልተ ባእታታት ኣብ ቁጽጽር ወጻኢ ክዓብዩ ጀመሩ። ዕቤት ናይቲ ስርሒታት፣ እቲ ብሕማቕ ልምዲ ዝተደፋፍአ ኩለንተናዊ ናይ ምቾት ህይወትን ዓለም ኣገረመ። ቤልፎርት ኣብ ሓደ እዋን እንታይ ከም ዝገበሮ ዘይፈልጦ ክሳብ 700,000 ዶላር ናይ ሓደ ሆቴል ዕዳ ጸንሖ። ብጀካዚ ሓሽሽ ስለ ዝወስድ ዝነበረ ምርኣይ ዓቕሙ ተዳኺሙ እንከሎ ብሓንቲ ዓይኑ ጥራይ ሄሊኮፕተር ከም ዘዕለበ ወይ ከም ዝዘወረን ይንገር። ብተመሳሳሊ ኩነታት ጃልባ ከም ዘጥሓለ እውን ይዝረብ። ኣብ ሎንደን ኣብ ዝነበረሉ እዋን ሓሽሽ ስለ ዝወደአ ጸሓፊቱ ብፈጣን ነፋሪት ገይራ ሓሽሽ ክትልእኸሉ ነገራ። ንሳ ድማ ዝተባህለቶ ገበረት። ናብ ሎንደን ብፈጣን ነፋሪት ሓሽሽ ለኣኸትሉ። ኣብ ሓደ እዋን ንሓደ ሃገር ከደንዝዝ ዝኽእል እኹል ሓሽሽ ከም ዝወሰደ እውን ተዛሪቡሉ ነይሩ። ነገር ግን ንሱ ጥራይ እውን ኣይነበረን። ኣብ ኣህጉራዊ መገሻታት ኣብ ዝህልወሉ መብዛሕትኡ ግዜ ብሰራሕተኛታቱ ሓሽሽ ሓቢኡ ይሕልፍ ነበረ። ኣብ ትካሉ ዘሎ ዝኾነ ይኹን ሰብ ካብ ዓይኒ ዝተሓብአ ነገር ወይ ካብ ዓይኒ ዝተሓብአ ምስጢር ኣይነበሮን። እቲ ናይ ምትላል ውዲቶም ናይ ብዙሓት ዓይኒ ስሒቡ ነበረ። እዚ ድማ ንዓኣቶም ጽቡቕ ኣይነበረን። ከም Security and Exchange Commission ከምኡውን National Association of Security Dealer ዝኣመሰሉ ትካላት ነቲ ትካል ንምዕጻው ካብ 1989 ጀሚሮም ዓይኖም ኣንቢሮምሉ ነበሩ። ኣብ ብዙሕ ፈተነታት ድሕሪ ምጽናሕ ድማ ኣብ መወዳእታ ንቤልፎርት Security and Exchange Commission ንኽኣስርዎ ዘይሕጋዊ ስርሓት ከሰስዎ። በዚ ድማ ኩሉ እቲ ናይ ትካሉ ኣክስዮን ክሸጦ ዘገድድ ስምምዕ ነበረ። ኣክስዮናቱ ድማ ናብ ፓሩሽ ዓርኩ ተመሓላለፈ። እሱ ድማ ፕረዚደንት ናይቲ ትካል ኮነ። ነገር ግን እዚ እቲ ቀዳማይ ማህረምቲ ጥራይ እዩ ነይሩ። ብድሕሪ እዚ እውን ፖርሽ ኣይደንጎየን ሕማቕ ስራሕ ሰርሐ። እቲ ትካል ድማ ፈረሰ። ኣብ 1996 National Association of Security Dealer ንፓሩሽን ነቲ ትካልን ካብ ኣባልነት ኣውፅኦም። ስራሕ ከይሰርሕ ድማ ኣገድዎ። እቲ መስርሕ ኣዝዩ ነዊሕ ግዜ ስለ ዝወሰደ National Association of Security Dealer ነቲ ውሳነ ኣጽደቕዎ እሞ በዚ ውሳነ እዚ ድማ ናይ ውሕስነት ሰነዳት ኢንዱስትሪ ካብቶም ሕማቓት ተዋስእቲ ሓደ ኣጽሪናዮ ኣለና ብምባል መግለጺ ውፅአ። ይኹን እምበር ትካሉ ምስኣኑ ጥራይ ናይ መጀመርታ እዩ ነይሩ። ቤልፎርት ብሓደ ዓርኩ FBI ብዛዕባ ምትላል ገንዘብ ይምርምሮ ከም ዘሎ ፈለጠ። ፈደራል ደድሕሪኡ ምህላዎም ነቲ ድሮ እውን ልዑል ናይ ሓሽሽ ኣጠቓቕምኡ ክውስኽ ገይርዎ። ዝተፈላለዩ ዓይነት ሓሽሻት ክወስድ ጀመረ። ኣብ ብዙሓት ቃለ መሕተቱ ቤልፎርት ሓደ ተራ ሰብ ሓንቲ ክወስድ ከሎ ንሱ ሸሞንተ ይወስድ ከም ዝነበረ እዩ ተዛሪቡ። ናይ ሓሽሽ ወልፊ ክሳብ ክንድዚ ሓያል እዩ ነይሩ። ናይ ደም ምርመራ ኣብ ዝገበረሉ ኣብ ውሽጢ ሰብነቱ ሸውዓተ ዝተፈላለዩ ዓይነት ሓሽሻት ከም ዘለዎ እውን ተነጊርዎ ነይሩ። ኣብ ሰብነቱ ብዙሕ ሓሽሽ ብምሓዙ ምኽንያት ሓደ እዋን ሰበይቱ ኣብ ገዝኡ ምስ ጸንሐቶ ከለልያ ከም ዘይከኣለን፣ ካልእ እዋን ድማ ማርሰድስ መኪንኡ ሒዙ ናብ ገዝኡ ምስ በጽሐ ድማ ኣብ ብዙሕ ነገራት ተጋጭዩ ከም ዝነበረን ወይ መኪንኡ ተጋጭያ ከም ዝጸንሐቶን ኣበይ ከም ዝተጋጨወ ግን ክዝክሮ ከም ዘይከኣለን ይገልጽ። ብፍላይ ድማ ሰበ ስልጣን ነቲ ኣብ ስዊዘርላንድ ዝነበረ ባንኩ ብሰንኪ ዘይሕጋዊ እቶት ገንዘብ ምስ ሓዝዎ ነቶም ኣዕሩኽቱ መሻርኽቱን ክጠራጠሮም እውን ጀሚሩ ነይሩ። ኣብ መወዳእታ ግን ኣብ ትሕቲ ቁጽጽር ኣተወ፣ ብፖሊስ ተታሕዘ። ምስ ሓዝዎ ግን ነብሱ ከድሕን ወሰነ። በቲ ዝተኸሰሶ እንተተፈሪዱ ክሳብ 30 ዓመት ማእሰርቲ ይጽበዮ ነበረ። ነዚ ንምቅላል ምስ ሰበ ስልጣን ተተሓሒዙ ክሰርሕ ጀመረ። ኣብ መወዳእታ ድማ ን4 ዓመት ክእሰርን 110.4 ሚልዮን ካሕሳ ንተበደልቲ ክኸፍልን ተወሰነሉ። ድሕሪኡ እውን ናይ ማእሰርቲ እዋን ናብ 22 ኣዋርሕ ክጎድል ከኣለ። ቤልፎርድ ናይ ማእሰርቲ እዋኑ ምስ ወድአ ከመይ ጌርካ ካብ ሕማቕ ስራሕ ከም እትምለስ ትምህርቲ ኣብ ምሃብን ካብ ሓሽሽ ርሒቑ ንዝተበደሉ እውን ይቕሬታ ሓተተ። ኣብ 2007 ታሪክ ህይወቱ እተዘንቱ መጽሓፍ ጸሓፈ። ብጀካዚ ድማ ዓለም ሙሉእ ተፈላጥነት ዝረኸበላ ብሌናርዶ ዲካፕሪዮ ዝተሰርሐት The Wolf of Wall Street እትብል ናይ ህይወቱ እተዘንቲ ፊልም ኣብ 2013 ተዘርግሐት። ይኹን እምበር ሓደ ዓቢ ጉድለት ኣሎ። ቤልፎርት ኣብ ዝሓለፈ ህይወቱ ብሓሽሽ ዝተባላሸወ ህይወት ምንባሩ ዝፍለጥ እኳ እንተኾነ፣ በታ ፊልም ግን ነቲ ዝሓለፈ ታሪክ ብግቡእ ከተዘንትዎ ወይ እውን ምስቲ ታሪክ ወይ እውን ምስቲ ሓቂ ዝቃዶ ኣይነበረን። ሓደ ነቐፌታ ዝሃበ ሰብ ከምዚ ኢሉ ነይሩ፣ እታ መጽሓፍ ምስቲ ሓቂ ናይ ርሑቕ ዘመድ እያ፣ እታ ፊልም ድማ ምስታ መጽሓፍ ናይ ርሑቕ ዘመድ እያ። ነዚ ነቐፌታ ዝሃበ ሰብ ባዕሉ ዳንኤል ፕሩሽ ወይ ዓርኩ እዩ ነይሩ። እዚ ማለት ድማ እታ ፊልም ብዙሕ ዝተጋነነ ነገራት ከም ዝነበራ እዩ ዝዛረብ። ካልእ ናይ ነቐፌታ ምንጪ እውን ኣሎ፣ ነገር ግን ምስታ መጽሓፍ ወይ ፊልም ዘይኮነስ ምስ ባዕሉ ቤልፎርድ እዩ። ንሱ ተቐይሩ እዩ። ንሱ ባዕሉ ከምኡ እዩ ዝብል። ንዓበይቲ ኩባንያታት ብዛዕባ ዓወትን ቢዝነስን ይምህር ኣሎ። ካብ ማእሰርቲ ምስ ወፀ ድማ ህይወቱ ከመይ ገይሩ ከም ዝቐየረ ተመክርኡ የካፍል ኣሎ። ነገር ግን ብዛዕባ ሰባት ነቲ ሓድሽ ካብ ኩሉ ድማ ጻድቕ መሲሉ ዝቐርብ ዘሎ ምስሊ ይጠራጠረዎ እዮም። ኣብ The Independent ዝተባህለት ጋዜጣ ዝወፀ ጽሑፍ ናይ ቀደም ናይ FBI ፍሉይ ወኪል ዝነበረ ግሬጅ ኮሎመን ብዛዕባ ቤልፎርድ ከምዚ ኢሉ ነይሩ፣ ሕማቓት ሰባት ኮይኖም ሕማቕ ዝገብሩ ሰባት እፈልጥ እየ። ቁኑዓት ሰባት ኮይኖም ጌጋ ዝገብሩ እሞ ደጊሞም ፈጺሞም ዘይገብርዎ ሰባት እውን ረኺበ እፈልጥ እየ። ቤልፎርድ ግን ኣዝዩ ሕማቕ እዩ ነይሩ። ንምጽራዩን ንምቕያሩን ገለ ፈተነታት እኳ እንተገበረ፣ ሕጂ እውን እንተኾነ ገና ኣብ መስርሕ ዘሎ እዩ ዝመስለኒ። ከምዚ ዝበለ ገንዘብ ዝኸሰሩን ዘይግብኦም ዓቕሚ ዘይነበሮም ብዙሓት ግዳያት ነይሮም እዮም። ቤልፎርት ይቕሬታ ከም ዝሓተተ ብተደጋጋሚ ይዛረብ እዩ። ናይ ቀደም ዓቃቢ ሕጊ ጆሆል ካሃን ካልእ ሓሳብ ኣለዎ። ኣለዎ። ከምዚ ኣነ ዝተረዳእክዎ ንሱ ፍርቂ ይቕሬታ ወይ ፍርቂ እዩ ተናሲሑ ዘሎ። ምኽንያቱ ብዝኾነ ይኹን ምኽንያት መጽሓፍቱን ፊልምታቱን ብዝበለጸ ንምሻጥ ኢሉ እዩ ይኸውን ንግዳያቱ ይቕሬታ ከም ዝሓተተ ይስማዕ። ብተመሳሳሊ መንገዲ ግን 5% ጥራይ እዩ ንተግባራቱ ገበናዊ ከም ዝነበረ ንዓለም ዝዛረብ። እዚ ርእይቶ እዚ ምስቲ ቤልፎርት ተተሓሒዙ ዝተገብረ ስምምዕ ዝተሓሓዝ እዩ። ካብ ማእሰርቱ ምስ ተፈትሐ ኣብ 2009 ካብ ዝረኸቦ 50% ነቶም ዝተጠልሙ ኣውፈርቲ ክኸፍል ተሰማሚዑ ነበረ። ነገር ግን ኣብ 2013 ናይ ኣሜሪካ ሚኒስትሪ ፍትሒ ወይ US Department of Justice ነቲ ገንዘብ ከም ዘይተመልሰ ገሊጹ ነይሩ። ንኣብነት ኣብ 2011 በቲ ፊልምን መጽሓፍን ምኽንያት ክሳብ 940,000 ዶላር ረኺቡ ነይሩ። ነገር ግን ክሳብ 21,000 ዶላር ጥራይ እዩ ክኸፍል ክኢሉ። ናይ መደረ ወይ ናይ ምምሃር ክፍሊት ክሳብ 100,000 ዶላር ክበጽሕ ከም ዝኽእል ይግመት። ኣብ ዓመት ድማ ብዙሕ ግዜ የቕርብ ኣሎ። ይኹን እምበር እቶም ጸብጻባት ከም ዝሕብርዎ ካብቲ ክኸፍሎ ዘለዎ 110 ሚልዮን ዶላር 11.6 ሚልዮን ዶላር ጥራይ እዩ ከፊሉ ዘሎ ዝበሃል። ብኣንጻሩ ግን ቤልፎርት ነዚ ሓበሬታ እዚ ይነጽጎ እዩ። ቤልፎርት ኣብዚ ሕጂ እዋን ኣብ ዝተፈላለዩ ማሕበራዊ ሚድያታት ክትርእይዎ ትኽእሉ ኢኹም። ናይ ባዕሉ ዩቲዩብ ቻነል እውን ኣለዎ። ዝተፈላለዩ ፖድካስት ኣቕሪቡ እውን ቃለ መሕተት ትገብር እዩ። መብዛሕትኡ ዝገብሮ ቃለ መሕተት ግን ብዝገበሮ ጌጋ ወይ ዝነበሮ ማእሰርቲ ዘይኮነ ኣብቲ ህቡብ ዝነበረሉ እዋን ዝገብሮም ዝነበሩ መብዛሕትኦም ከ ከመይ ጌርካ ነገራት ትሸይጥ ዝብሉ ሓደ ካብቲ ኣብዚ ሕጂ እዋን ህቡብ ዝገብርዎ ነገራት እዮም ማለት እዩ። መብዛሕትኦም ክሓትዎ ዝመፁ ሰባት እውን ብዛዕባ ምሻጥ ከመይ ገይሩ ሳክሰስፉል ኮይኑ ኣብቲ ሽዑ እዋን ዋላ ዘይሕጋዊ ይኹን ዋላ ተኣሲሩ ተኸሲሱ ዘይሕጋዊ ምዃኑ ተረጋጊጹ ክንሱ ኣብዚ ሕጂ እዋን ዝሓቶ ሰብ እውን መብዛሕትኡ ብዛዕባ እቲ ዝሓለፈ ከመይ ገይሩ ይሸይጥ ነይሩ፣ ከመይ ገይሩ ዝጥቀመሉ ዝነበረ ሲስተም እንታይ ይመስል ዝብል እዩ ሕቶ ዝሓቶ ዘሎ ማለት እዩ። ሶ ከምቲ ቀዲሙ ዝበልኩኹም ዝበዝሐ ሰብ ወይ እቶም ዝበዝሑ ብፍላይ ናይ ሕጊ ክኢላታት ከም ዘይተቐየረ እዮም ዝዛረቡ፣ ባህርኡ ከም ዘሎ እዮም ዝዛረቡ። ዝበዝሐ ሰብ ከዓ እታ ፊልም ምስ ረኣያ ከዓ ዘድንቆ እዩ ዝበዝሕ፣ ጽቡቕ ከም ዝገበረ እዩ ዝዛረቦ ማለት እዩ። እንደ ንሱ ከዓ ውሑድ ከም ዝተጋገየ ንባዕሉ እውን ዝዛረብ ማለት እዩ። ሶ እታ ፊልም እንድሕር ርኢኹማ ከመይ ትገልጽዎ? እቶም ሕጂ ዝረኣኹሞ ሕጂ ዝፈለጥኩሞ እውን ብኸመይ ትገልጽዎ? ኣብ ኮመንት ክጽበየኩም እየ። ናይ ሎማዓንቲ ሓቀኛ ዛንታ ብሓቀኛ ታሪኽ ዝተመርኮሰ እዚ መስል ነይሩ። ክሳብ ዝቕጽል መደብ ሰላም።